እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ኣብ ናይ ሎሚ ዓርቢ 3 ሓምለ 2015 መደብና ፈለማ ዕለታዊ ዜና ከነቕርብ ኢና። ካብኡ ቀጺልና ኸዓ ንጸብጻብ መርማሪ ኮሚሽን ብምድጋፍ ኣብ ዋሽንግተን ዲሲ፣ ኣብ ጀነቭ ስዊዘርላንድ፣ ከምኡውን ኣብ ተል ኣቢብ እስራኤል ኣብ ሰላማዊ ሰልፊ ምስ ዝተሳተፉ ደለይቲ ፍትሒ ዝተገብረ ዝርርብ ከነቕርበልኩም ኢና። ክሳብ ፍጻሜ መደብና ምሳና ክትጸንሑ ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 3 ሓምለ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ባይቶ ሰብኣዊ መሰላት ሸፈነ መርመራን ገደብ ግዜን ፍልይቲ ልእኽቲ ውድብ ሕቡራት ሃገራትን መርማሪ ኮሚሽንን ንተወሳኺ ሓደ ዓመት ክነዋሕ ወሲኑ። ስርዓት ህግደፍ ከም ኣካል ናይቲ ህዝቢ ንምርዓድን ንምክልባትን ዘካይዶ ተግባራት ብ29 ከምኡውን 30 ሰነ 2015 ኣብ ከተማታት ኣስመራን ጊንዳዕን ግፋታት ከም ዘካየደ ተፈሊጡ። ስርዓት ህግደፍ ብመንገዲ ሃማመተኤ ኣብ ከተማ ናቕፋ ናብ ዝርከብ ቤት ትምህርቲ ፖለቲካዊ ስነ-ፍልጠት ንኽድርና ዝጸውዖም ትሕቲ ዕድመ ተምሃሮ ካብ ስድራ ቤቶም ተቃውሞ ገጢምዎ። እዚ ድምፂ መድረኽ ኤርትራውያን እዩ። ባይቶ ሰብኣዊ መሰላት ሸፈነ መርመራን ገደብ ግዜን ፍልይቲ ልእኽቲ ውድብ ሕቡራት ሃገራትን ንሰብኣዊ ኩነታት ኣብ ኤርትራን መርማሪ ኮሚሽንን ንተወሳኺ ሓደ ዓመት ክነዋሕ ብ2 ሓምለ 2015 ከም ዝወሰነ ካብ ከተማ ጀኔቭ ዝተዘርግሐ ዜና ኣመልኪቱ። እቲ 47 ዝኣባላቱ ባይቶ ኣብዚ እዋናዊ ውሳኔኡ ብወይዘሮ ሼላ ኪታሩት ዝምራሕ ፍሉይ ልኡኽን ንሳ እትርከቦ መርማሪ ኮሚሽንን ኣብ ኤርትራ ይፍጸም ኣሎ ንዝበሃል ገዚፍ ግህሰት ሰብኣዊ መሰላት ንምርግጋጽ ክሰርሑ፣ ኣብዚ ተናዊሑ ዘሎ ገደብ ስርሖም ድማ ንገበናት ኣንጻር ሰብኣውነት ስርዓት ህግደፍ ብዝሓየለ መልክዑ ከጽንዑ ሓላፍነት ተዋሂብዎም ምህላው ክፍለጥ ተኻኢሉ ኣሎ። መርማሪ ኮሚሽን ኣብቲ ኣብ ዝሓለፈ 8 ሰነ 2015 ዝዘርግሖን ብ23 ሰነ ናብ ባይቶ ሰብኣዊ መሰላት ውድብ ሕቡራት ሃገራት ዘቕርቦን ኣብ ኤርትራ ዝተራቐቐን ዝተዋሃደን ግህሰታት ሰብኣዊ መሰላት ከም ዘሎ ዘፍኣመሉ ልዕሊ 500 ዝገጻቱ ጸብጻብ፣ ጉዳይ ሰብኣውነት ኣብ ኤርትራ ልዕሊ ካልእ እዋን ኣህጉራዊ ሸፈነ ክረክብን ስራሕ እዚ ኮሚሽን ንሓደ ዓመት ምንውሑ ድማ ውድብ ሕቡራት ሃገራት ብሓፈሻ ባይቶ ሰብኣዊ መሰላት እቲ ውድብ ድማ ብፍላይ ንኩነታት ኤርትራ ብዝተረረ ኩርንዑ ክትኮረሉ ተበግሶ ምህላዎም ዘነጽር ከም ዝኾነ እዮም ዝተፈላለዩ ወገናት ዝሕብሩ ዘለዉ። እዚ ብባይቶ ሰብኣዊ መሰላት ተበጺሑ ዘሎ እዋናዊ ውሳኔ ኣብ ልዕሊ ስርዓት ህግደፍ ከቢድ ራዕዲ ከንጽፍ ምዃኑ ዘመልክቱ ዘለዉ ተንተንቲ ፖለቲካ፣ እቲ ስርዓት ንርኽበታዊ ጸብጻብ እቲ ኮሚሽን ካብ ሓቂ ዝረሓቐን ጠሓስን ምንባሩ እኳ ክገልጽ እንተጸንሐ፣ ኣብ ልዕሊኡ ክካየድ ተደልዩ ዘሎ ተወሳኺ መርመራ ኣብ ኤርትራ ዝምዝገብ ዘሎ ግህሰታት ቀጥታዊ ሓለዋ እቲ ባይቶ ክሕረሞ ከም ዘይኮነ ዘረጋግጽ ምዃኑ ይዛረቡ። ኣባላት ባይቶ ሰብኣዊ መሰላት ውድብ ሕቡራት ሃገራት ዝኾና ሶማልን ጅቡትን ኣብ እዋን ምሕላፍ እዚ ውሳኔ ኣብ ዝሃብኦ መግለጺ፣ ሃገራቶም ኣብ ልዕሊ እቲ ኣብ ኤርትራ ሰፊኑ ዘሎ ሰብኣዊ ግህሰት ዘለወን ተቃውሞ ብምንጻር፣ ኣብ ኤርትራ ሓለዋ ፍርዲ ዝተሓረሞ ገበናት ሰብኣውነት ናብ ቅድሚ ሕጊ ንምቕራቡ እዋናዊ መድረኽ ዝጠልቦ ጉዳይ ከም ዝኾነ ኣተሓሳሲበን። ኣብቲ ብሓሙስ 2 ሰነ 2015 ተበጺሑ ዘሎ ሓድሽ ውሳኔ እውን ብዘይ ዝኾነ ፍርዳዊ መስርሕ ተመቂሖም ዘለዉ ፖለቲካውያንን ኣመንትን ከምኡውን ኣባላት ሃገራዊ ኣገልግሎት ክፍትሑ፣ ናይ ግዜ ገደብ ሃገራዊ ኣገልግሎት ስሩዕነቱ ክወሓስ፣ ኣብ ልዕሊ ጸቕጢ ተጻዒንዎም ዶብ ዝሰግሩ ዜጋታት ዝውሰድ ብረታዊ ስጉምታት ደው ክብል፣ ነጻነታትን ሲቪላዊ መሰላትን ዜጋታት ክኽበሩን ካልእን ዝብል ተሪር ምዃኑ ዝተነግረሉ ጻውዒት ተዋሂቡ ኣሎ። እዋናዊ ውሳኔ ባይቶ ሰብኣዊ መሰላት ስርዓት ህግደፍ ምስቶም ናብ ኤርትራ ኣትዮም መጽናዕቶም ንኸየካይዱ ዛጊት ዓንቂጽዎም ዘሎ ኮሚሽነራት ክተሓባበር እውን ጠሊቡ ኣሎ። እዚ ብባይቶ ሰብኣዊ መሰላት ወጺኡ ዘሎ ውሳኔ ኣብ መወዳእታ እቲ ብመርማሪ ኮሚሽን ወጺኡ ዘሎ ጸብጻባዊ ሰነድ ናብ ዋና ጸሓፊ ውድብ ሕቡራት ሃገራት ባን ኪሙንን ሓፈሻዊ ባይቶ እቲ ውድብን ቀጥታዊ ግንዛቤን ተግባራዊ ውሳኔን ንኽወሃቦ ናብ ከተማ ኒውዮርክ ከሕልፎ ከም ዝኾነ ኣስሚሩሉ ኣሎ። ስርዓት ህግደፍ ከም ኣካል ናይቲ ህዝቢ ንምርዓድን ምክልባትን ዘካይዶ ተግባራት ብ29 ከምኡውን 30 ሰነ 2015 ኣብ ከተማታት ኣስመራን ጊንዳዕን ሰፋሕትን ኣልመምትን ዝኾኑ ወተሃደራዊ ግፋታት ከም ዘካየደ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ምንጭታት ናብ ሓበሬታኦም ኣብቶም ግፋታት ኣብ መንጎ ሰላማዊ ህዝብን ኣባላት ጸጥታ ስርዓት ህግደፍን ጎነጽ ከም እተላዕለን ወተሃደራዊ ክዳን መንግስቲ ዝለበሱ ወተሃደራት ደምሒት ተሓቢሎም ዝተጸንበርዎ ግፋታት ብምንባሩ ድማ ንቂምታን ንዳሬን ህዝቢ ከም ዘዕረጎ ኣፍሊጦም። ኣብቲ ዝተኸስተ ግጭት ሓያሎ ዜጋታትና ከም እተገርፉን ኣካላዊ ማህሰይቲ ከም ዝወረዶምን ዘገንዘቡ ምንጭታትና ዝበዝሑ ካብቶም ህሱያት ዝኾነ ይኹን ሕክምናዊ ረድኤት ከይረኸቡ ናብ መእከቢ ቦታታት ከም እተወስዱ ብምግላጽ ጽልኣት ህዝብተን ከተማታት በሪኹ ከም ዘሎ ኣብሪሆም። እቲ ኣብ ከተማ ኣስመራ ዝተኻየደ ኣልማሚ ግፋ በተን ዋህዮ ብዝብል ስም ዝጥቀሳ ናይ ስለያን ምጽንጻንን ኣሃዱታት ዝተጠበ ከም ዝነበረ ክፍለጥ እንከሎ ኣዝዩ ጽዕጹዕን ብጥቆማተን ኣሃዱታት ዝተሰነየ ምንባሩ ሓያሎ ንጹሃን ዜጋታትና ኣብ መንበሪ ገዝኦም እንከለዉ ከይተረፈ ከም እተታሕዙ ክርዳእ ተኻኢሉ። እተን ናይ ስለያ ኣሃዱታት በቲ ኣብ ተምሃሮ ማእከላይን ካልኣይን ደረጃታት በሪኹ ዘሎ ፖለቲካዊ ንቕሓትን ናይ ተቃውሞ መንፈስን ኣዝየን ሰጊአን ነቲ ግፋታት ከም ዝጠለባ ወሲኾም ዝጠቐሱ ምንጭታትና ከም ሳዕቤኑ ሓያሎ ተምሃሮ ተወሲዶም ምህላዎምን ኣብ ከም ዓዲ ኣቤቶን ማይስርዋን ዝርከባ ኣብያተ ማእሰርቲ ተዳጊኖም ከም ዘለውን ኣተሓሳሲቦም። ስርዓት ህግደፍ በቲ ኣብ ተምሃሮ እናዓበየ ዝመጽእ ዘሎ ንቕሓትን ጽልኣትን ኣዝዩ ተጨኒቑ ከም ዘሎ ብፍላይ ድሕሪ እቲ ጸብጻብ መርማሪ ኮሚሽን ምዝርግሑ ዝብርኽ ዘሎ ናይ ተቃውሞ መንፈስን ተግባራትን ተምሃሮ ልዕሊ ካልእ እዋን ይገሃድ ከም ዘሎ እዩ ዝግለጽ። ስርዓት ህግደፍ በቲ መሓውሩ ኮይኑ ዝርከብ ሃገራዊ ማሕበር ተምሃሮ ሃማመተኤ ኣብ ከተማ ናቕፋ ንዝርከብ ቤት ትምህርቲ ፖለቲካዊ ስነ ፍልጠት ንኽድርናን ዝጸውዖም ትሕቲ ዕድመ ተምሃሮ ካብ ስድራ ቤቶም ኣሉታዊ ምላሽ ይወሃብ ከም ዘሎ ምንጭታት ድምፂ መድረኽ ኣቃሊሖም። ኣብ ከባቢታት ጋላ ነፍሒ፣ ሰረጃቓን በሪኽን ናይ ዞባ ማእከል ዝርከቡ ተምሃሮ ናብ ናቕፋ ወሪዶም ፖለቲካዊ ትምህርቲ ክወስዱ ብ29 ሰነ ካብ ሃማመተኤ እቲ ዞባ ጽሑፋዊ መጸዋዕታ ከም እተዋህቦም ስድራ ቤቶም ተምሃሮ ግን ደቅና ኣብዚ ዕድመ እዚ ነቲ ዓይነት ትምህርቲ እኹላት ኣይኮኑን ጥራይ ዘይኮነ ኣብ እዋን ክረማት ክሕግዙና ንደልዮም ኢና ብምባል ደቆም ናብ ናቕፋ ከም ዘይሰዱ ይገልጹ ምህላዎም ክፍለጥ ተኻኢሉ። እቶም ዝተጸውዑ ልዕሊ 80 ዝኾኑ ተምሃሮ ኣብ ክሊ ዕድመ 15 ክሳብ 17 ዝርከቡ ምዃኖም ዘገንዘቡ ምንጭታት ድምፂ መድረኽ ስድራ ቤቶም ተምሃሮ ንጸቕጢ ስርዓት ህግደፍ ብምብዳህ ደቅና ኣይንሰድን ኢና ኢሎም ኣቢኦም ከም ዘጽንዑ ተፈሊጡ ኣሎ። ቤት ትምህርቲ ፖለቲካዊ ስነ ፍልጠት ናቕፋ ብኣስገዳድ ካድረታት ዝምልመሉላ ትካል ተቐይራ ምህላዋ እዩ ዝግለጽ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ዝተረፈ መደባትና ክትከታተሉ ንዕድም። ኣንቱም የሕዋት ማማ እምበር ሓሚማ፣ ኣንቱም የሕዋት ማማ የይሓሚማ፣ መራሚርኩም ዶ ካብ መን ይጸገምና? ውሽጡ ውሽጢ ቃነዛ ጠቐር ዝኽደና። በቃ በቃ ማማስ ነይጠዓመ። ተስፋ ኣቒሂሙ ካብ ተካል ውላዳ፣ በኹርን በኹርን መሓዛ ይኹዳ። ካብ ማሕዘላ መናጢሉ ደቃ፣ ጠዋር ኣልቦ ኮይና ናትሪፍዋ በቃ። ንሕናኸ፣ ንሕናኸ፣ ንሕና ደለይቲ ፍትሒ፣ ደለይቲ ሰላም፣ ንፍውሳ ደሎና፣ ንውስኸላ ሕማም። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ወገነይ ወገንካ ጨንጠር ምስ ወለደ፣ ቁስላዩ ዝጉዳ ባኒና ንዕየ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ስለዚ ንሕና ደለይቲ ፍትሒ ወለዶ ቀደም ወለዶ ሎሚ ንኽሕሳ ዶ ልባ ነረስርሳ ናቓልዮ ዶ ሓዘን ዘሎ ከርሳ ንላዘብ ዶ መሊሱ ኸይበሳ ማማ ትሕመም ንፈውሶ ፍልም ማማ ትሕመም ከይገድድ ጸገማ። እኽኽታ ንብዓትን ኣስዒቡላ ሕማም ሕጅስ ተመኒዋ በዚሑ ምጽማም ንብዓታ ሓቢስና ስሊኣ ንቆንዝም ዝተረፈ ይትረፍ ዋኒና ንሓስብ ፈውሳ ናቢናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእሰና የጽመማ ነዊሑ መዘዙ ማማና እንተኽቲማ ተዘይተበጊስና ፍቕርን ሕሳስ ልብን ማማ ሓውያ ማለት ኣበድን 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 ማማ ሓውያ ማለት ኣበድን ኣበድን ኣበድን። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። እኽኽታ ንብዓትን ኣስዒቡላ ሕማም ሕጅስ ተመኒዋ በዚሑ ምጽማም ንብዓታ ሓቢስና ስሊኣ ንቆንዝም ዝተረፈ ይትረፍ ዋኒና ንሓስብ ፈውሳ ናቢናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእሰና የጽመማ ነዊሑ መዘዙ ማማና እንተኽቲማ ተዘይተበጊስና ፍቕርን ሕሳስ ልብን ማማ ሓውያ ማለት ኣበድን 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 ማማ ሓውያ ማለት ኣበድን ኣበድን ኣበድን። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማየ። እዚ ድምፂ መድረኽ ኤርትራውያን እዩ። ሕራይ እምበኣር ዝኸበርካ ሓው ሳምሶም ረዳኣብ፣ ካብ ሕቡራት መንግስታት ኣሜሪካ ካብ ዲሲ፣ ኣብዚ እዋን እዚ መርማሪት ኮሚሽን ውድብ ሕቡራት ሃገራት ኣብ ኤርትራ ንእተፈጸመ ግህሰት ሰብኣዊ መሰል ብዝምልከት መጽናዕቱ ምስ ኣቕረበ፣ ኣበየ ከባቢኡ ዝርከብ ኤርትራዊ ደላይ ለውጢ ዝተፈላለየ ሰላማዊ ሰልፍታት የካይድ ኣሎ እሞ፣ ብ19 ሰነ ኣብ ዲሲ ሰላማዊ ሰልፊ ከም ዝተገብረ ሰሚዐ ኣለኹ። ሽዑ ዘዘራረብክዎም ሰባት እውን ነይሮም። ውዒልካ እንድሕር ኮንካ ኣብቲ ሰላማዊ ሰልፊ ከመይ ነይሩ ጦብላሕታኻ? ከመይ ረኺብካዮ ሰላማዊ ሰልፊ? ምስቲ ውፅኢት ናይ መርማሪት ኮሚሽን ብምትእስሳር እስከ ጦብላሕታኻ ንገረኒ። ኦኬ፣ የቐንየለይ ሳሙኤል። መጀመርያ እንታይ ክብል ይደሊ፣ እዚ ተረኪቡ ዘሎ ብመርማሪ ኮሚሽን ቀሪቡ ዘሎ ሪፖርት ዓቢ ዓወት ንህዝቢ ኤርትራ እዩ። ዓቢ ዓወት ነቲ ናይ ዲሞክራሲያዊ ቃልሲ፣ ነቶም ድምፆም ተዓፊኑ ዘሎ ከዓ ድምፆም ዘስምዓሎም ብምርካቡ ብጣዕሚ ሓጎስ ይስማዓኒ፣ ብጣዕሚ ታሪኻዊ እዩ። ካብዚ ተበጊሱ ከም ትብሎ ዘለካ ሰላማዊ ሰልፍታት ይካየድ ኣሎ። እዚ ሰላማዊ ሰልፍታት መቐፀልታ ናይቲ ነዊሕ ግዜ ክካየድ ዝፀንሐ ሰላማዊ ሰልፍታት እዩ። ብጣዕሚ ዘኩርዕ እዩ። ግን ድማ እቲ መወዳእታ ሽቶና ሰላማዊ ሰልፍታት ክኸውን የብሉን። እዚ ተረኪቡ ዘሎ ዓወት ብኸመይ ብጥንቁቕ መገዲ ኣብቲ ማዕልኡ ነብፅሖ ክንሰርሓሉ ኣለና። ኦኬ፣ ሕራይ ሳምሶም፣ ፅቡቅ። እዛ ኣልዒልካያ ዘለካ ኣርእስቲ ቀላል እውን ኣይኮነትን እሞ፣ ኪኖ ሰላማዊ ሰልፊ ነዚ ተረኪቡ ዘሎ ሞመንቱም ወይ ከዓ ዕድል ኣብ መዓልብኡ ከነብፅሖ ሸቶና ክንወቅዕ ክንሰርሕ ኣለና ትብል ኣለካ እሞ፣ ንዓኻ ከም ውልቀ ሰብ ከም ሳምሶም እንታይ ይረኣየካ? ብኸመይ መንገዲ ኢና ናብቲ ሽቶ ክንጓዓዝ ንኽእል? እንታይ እንተተገብረ ይሓይሽን ይበልፅን ኢልካ ትግምግም? እወ፣ ኣነ እንታይ እየ ዝብል፣ እዚ ደገፍ ረኪብና ኣለና ካብ ማሕበረሰብ ዓለም። ነቲ እነካይዶ ቃልሲ ነስምዖ ዝነበርና መረረ ደገፍ ረኪብና ኣለና። ዓቢ ደገፍ እዩ፣ ዓቢ ደገፍ እዩ። እቲ ዘሐጉሰካ ድማ ከምተን ኣብ ካልኦት ሃገራት ዝተኻየደ ናይ ኮሚሽን ኦፍ ኢንኳይሪ ምርመራታት ዳርጋ መብዛሕትኡ እንድሕር ኣስተባሂልና መዓት ጃምላዊ ህልቂታት ኣብ መንጎ ህዝብታት ዝተኻየደ እዩ ዳርጋ ተኻይዱ። ስለዚ ንሕና ኣብታ ጃምላዊ ህልቂታት ናይ ህዝብታት ከይበፃሕና ከለና ሃገር ኣብ ቫኪዩም ኣትያ ተኣሽሙ ከይኮነ ከሎ ምኳኑ ከዓ ሓደ ዓብዪ ፀጋ እዩ። ስለዚ ንሕና ኣብዚ ሰዓት እዚ ብዙሓት ለባማት ምሁራት ንመዋእሎም ዝተቃለሱ ናይ ሃይማኖት ሰባት ኣለውና። ስለዚ ነዚኦም ኣሰምብል ጌርና፣ ነዚኦም ኣኪብና ኣብዚ ሰዓት እዚ ንኣብነት ባይቶ ኣለና። ከምዚ ኣብ ቪኦኤ ዝገበርኮ ኢንተርቪው ኣብ ባይቶ ሽግራት ኣሎ፣ ብዙሕ ሽግራት ኣሎ፣ ግን ክዕረ ዘለዎ ነገር ኣሎ። ነዚ ተዓርዩ እዞም ዝብለካ ዘለኹ ኣካላት ኣዝዮም ምሁራት፣ ዓበይቲ ለባማት ተጋደልቲ ኣለውና። ነዚኦም ኣኪብካ እዚ መስርሕ እዚ ሓደን ክልተን እናበልካ ካብዚኣ ናበይ ንኸይድ? መጀመርያ ህዝብና ዝጠምር፣ ዋላ ነቶም እውን ኣብ መንጎ መንጎ ዘለዉ ዝደናገሩ፣ ሃገር ክትብተን እያ፣ ፋሕ ክትብል እያ በዚ ምክንያት ዘሎ፣ ከምኡ ከም ዘይኮነ እቲ ዕላማ፣ ወነንቲ ጉዳይና ንሕና ምኳንና ከረድኡ ዝኽእሉ ሓደ ክልተ እንዳበሉ እቲ መስርሕ ካብዚ ሕጂ ናበይ ክኸይድ ኣለዎ ብንፁር ንሓድነት ህዝቢ ጠመተ ዝገበረ፣ ልዕሊ ኩሉ ንሓድነትና ዝጠምር ክኸውን ዘለዎ ገይሮም ከቕርብዎ ሕጂ ብህፁፅ ክእከቡ ክኽእሉ ኣለዎም። እዞም ኩሎም ኣስማት ምፅዋዕ ኣየድልየንን። እዞም ኩሎም ዓበይቲ ግን ኣብዚ መስርሕ ቃልሲ ገሊኦም ካብ 60ታት ዝነበሩ፣ ገሊኦም ብድሕሪኡ ዝሰዓቡ፣ ምስቶም ሓደስቲ እውን ባእታታት ተፀንቢሮም ሓደ ኣገዳሲ ታሽሙ ህፁፅ ዝኾነ ኣኼባ ክገብሩ ክኽእሉ ኣለዎም። ነዚ ጉዳይ እዚ ከዓ ብዕግበት ሒዞም ምስ ማሕበረሰብ ዓለም ክራኸቡ፣ እንታይ ክግበር ከም ዘለዎ ክእምቱ ኣገዳሲ ኮይኑ ይስማዓኒ። ሕራይ፣ ከም ዝትብሎ ዘለኻ መቸም ኩሉ ግዜ ብሓባር ምስራሕ፣ ብሓባር ምንቅስቃስ፣ ዓቕምኻን ትሕዝቶኻን ኣወሃሂድካ ጸላኢኻ ምግጣም እቲ ሓይልን ጸብለልታን ዝበካ ነገር ምዃኑ ርዱእ እንድዩ። ግን ክሳብ ሕጂ ከዓኒ ከም ንሪኦ ዘለና ደንበ ተቃውሞ ዳርጋ ደጋጊምና እውን ኣብ ንብሎ ብምድግጋሙ ክሳዕ ደርፍን መዝሙርን ዓይነት ዝመስል ኣብ ብዙሕ ውዳቤታት ፋሕ ኢሉ ተገማሚዑ እንዲ ዘሎ። እዚ ስጉምቲ እዚ፣ እዚ ናይ ሕብረት ስጉምቲ፣ ናይ ምውሃድ ስጉምቲ፣ ሓደ ናይ ምዃን ስጉምቲ መን እዩ ክወስዶ? መን ይጀምሮ? ብኸመይ ክጅመር ኣለዎ ምበልካ? ንስኻሲ እንታይ ኮመንት ወይ ከዓ እንታይ ርእይቶን ሓሳብን መውረድ ካብዚ ባይታ እዚ? ሓደ ነገር ንፁር ክኸውን ዘለዎ፣ ኣብ ታሪኽና ገለ ፍልልያት ነይሩና እዩ ኣብ ፖለቲካዊ መዳያት። ካብቲ ናይ ጀብሃን ሻዕብያን ዝብል እንድሕር ርኢኻዮ፣ ዋላ ቅድሚኡ እውን ካብ 40ታት 50ታት፣ ነዚ ንምፍዋስ ከዓ ካብ ዋዕላ ቤት ጊዮርጊስ ጀሚሩ ብዙሕ ነገር ተኻይዱ እዩ። ኣብቲ መስርሕ ቃልሲ ንሽም ጥራይ ዘይኮነ፣ ጀብሃ ሻዕብያ ንምባል ዘይኮነ፣ መሰረታዊ ዝኾኑ ሕቶታት ዘይተፈትሑ ኣለውና ኣብ ኤርትራ። ብሄራት ዘልዕልዎ ናይ ቋንቋ ሕቶታት ይለዓል፣ ናይ ስደተኛታት ኣብ ሱዳን ዘለዉ ናብ ንቡር ቦታኦም ናብ መበቆሎም ናይ ምምላስ፣ ካልእ እውን ተመሳሰለ ሕቶታት፣ ፍልልያት ኣሎ እዩ። ሽም ጥራይ ኣይኮነን። ጀብሃ ሻዕብያ ክንብል ከለና ሽም ጥራይ ኣይኮነን። መሰረታዊ ፍልልያት ኣሎ፣ ሕቶታት ኣሎ ብግቡእ ዘይተመለሸ። ንኣብነት? ነዚ ንምምላሽ ንኣብነት ባይቶ ዝበሃል መስርሕ ናይ ምሕዋይ ክካየድ ጸኒሑ ካብ 2011። ግን ብተመክሮና ምኽንያት ክኸውን ይኽእል ብዙሕ ዕንቅፋታት የጋጥሞ ኣሎ፣ ይሰርሕ የለን። ስለዚ ሕጂ ሓደ እውን ክበሃል ዘለዎ ስቕ ኢልካ ተፈንቲትካ ምትእኽኻብ ወይ ከዓ በቲ ሓደ ሙቭመንት ልዒልካ ግልመል ሓድነት ክምስረት ኣይከኣልን። ነቲ ፖለቲካዊ ሕቶታት ኣበጊሶም ዝቃለሱ ሓይልታት ኣለዉ። ፖለቲካዊ ውድባት ድዮም፣ ናይ ብሄራት ድዮም፣ ናይ ዓፈር ድዩ፣ ናይ ሓደ ድዩ፣ ንሓድነትና ዘገድሱ ሓይልታት ኣለዉ። እዚኣቶም ክዕደሙ ክኽእሉ ኣለዎም። ናብቲ ዝበሃል ዘሎ ህፁፅ ኣኼባ ይኹን ዋላ ዋዕላ ዋላ ባይቶ፣ ኣገደስቲ ባእታታት ከኣ ኣለዉና። ኣብ ፖለቲካዊ ሓይልታት ዘይኮኑ ከኣ ብጣዕሚ ተራ ዘለዎም ሰባት ኣብዚ ታሪኽና፣ ዓበይቲ ምሁራት ተጋደልቲ ከኣ ኣለዉ። ስለዚ እዚኣቶም እውን ቀሪቦም ብሓደ ኮይኖም ስለ ክስገር ዘይብሉ ነገር እቶም ፖለቲካውያን ሓይልታት ንዝተፈላለየ ሕቶታት ናይ ኤርትራ ኣልዒሎም ዝቃለሱ ክስገሩ የብሎምን። ሓደ ኣገዳሲ ነጥቢ፣ ከም ዝበልኩኻ እቶም ካልኦት ከኣ ኣዝዮም ምሁራት ንነዊሕ ዓመት ነዚ ቃልስና ክከታተልዎ ዝጸንሑን ብዙሕ ዝጸሓፉን ብዙሕ ዝተመራመሩን ዓበይቲ ኣለዉና። ንሳቶም ድማ ክሳተፍዎ ክኽእሉ ኣለዎም፣ ከበግስዎ ክኽእሉ ኣለዎም። ንኣብነት ኣብ ዲቴይልስ ክኣቱ ይደልን፣ ግን ዝተፈላለየ ሓይሊ ኣሎ፣ ባይቶ ኣሎ፣ መድረኽ ኣሎ፣ EPDP ኣሎ። እዚኣቶም ከም ፖለቲካዊ ሓይልታት ክንሪኦም ንኽእል ኢና፣ ኣገደስቲ ፖለቲካዊ ሓይልታት ክንሪኦም ንኽእል ኢና። ካልእ ድማ ውልቀ ሰባት ድዮም ምሁራት ድዮም ክዕደሙ ኣለዎም ኣብዚ ጉዳይ እዚ፣ ከበግስዎ ክኽእሉ ኣለዎም። ምኽንያቱ ሓደ ነገር ክነግረካ ኣገዳሲ ነገር፣ ኣብ ከምዚ ዝኣመሰለ ታሪኻዊ ህሞት፣ ከም ናይ ደርጊ እንድሕር ርኢኻ፣ ደርጊ እቶም መንእሰያት ወሲዶሞ ማለት እዮም፣ ነቲ ቃልሲ ነቲ ምሁርን ነቲ ዓብን ገዲፎም ስለ ዝኸዱ ኢትዮጵያ ናብቲ ታሽሙ ተሸሚማ። ናይ ህዝባዊ ግንባር እውን ተሪኢኻ ከምኡ እዩ ተኸይዱ። ነቶም ለባማትን ዓበይትን ምሁራትን ወጊንካ ዝኽየድ መስርሕ ስለ ዝተኸየደ እዩ እዚ ኩሉ ሽግራትና። ሕጂ ኸዓ እዚኣ ብጥንቃቐ ክትበሓዝ ክትክእል ኣለዋ። ሓደ እቶም ፖለቲካውያን ሓይልታት፣ ካልኣይ እቶም ምሁራትን ለባማትን ናይ ሃይማኖት ሰባትን ዝሳተፍሉ መድረኽ፣ ነዚ ታሪኻዊ ኣጋጣሚ እዚ ከመይ ጌርና ንጥቀመሉ ዝሰርሕሉ እዮም። ኦኬ። ሕራይ እሞ ሳምሶም ረዳኣብ፣ ዝሃብካና ሓበሬታ ኣመስግነካ። ኣብ ካልእ ኣጋጣሚ ተራኺብና ብዝሰፍሐ ነዚ ርእስቲ እዚ ከነልዕሎን ክንድህስሶን ተስፋ ገብር፣ ክንራኸብ እውን ኢና። ንሕጂ ግን ኣብዚ ናይ ጦብላሕታ መደብ ዝሃብካና ሓበሬታ እኹል እዩ። የቐንየለይ። እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርኪ ኤሊኖር ካብ ሕቡራት መንግስታት ኣሜሪካ፣ ብዛዕባ እዚ ጸብጻብ መርማሪት ኮሚሽን ኮነ ንዕኡ ብምድጋፍ ኣብ ዝተፈላለያ ሃገራት ዝግበር ዘሎ ሰላማዊ ሰልፊ ንዝተሰማዓኪ ስምዒትን ዘለኪ ርድኢትን ክትገልጽለይ ፍቓደኛ ምዃንኪ ከመስግነኪ። ከመይ ረኺብክዮ ነዚ ኩነታት? ከመይ ትግምግምዮ? እንታይ እዩ መጀመርያ ነገር ክነግረካ ዝኽእል፣ እዚ ነገር ኣብዚ ዝበጽሐ መጀመርያ እቶም ኤርትራውያን እዚ ሕማቕ ዘጋጠሞም ደፊሮም ክዛረቡ ስለ ዝኸኣሉ እዩ። ሶ ንመጀመርያ ንዓኣቶም ኢና ክነመስግን ዘለና። እቲ ዝተገበረ ሪፖርት መጀመርያ ነገር ነቶም ኤርትራውያን ከይፈርሁ ንሕና ታሪኽና ክንነግር ኢና፣ እቲ ዘጋጠመና ክንዛረብ ኢና፣ ነዚ መንግስቲ ክነጋልጾ ኢና ኢሎም ዝተሳተፉ ንዓኣቶም ብጣዕሚ ዓቢ ምስጋና ክንህቦም ኣለና። ምኽንያቱም ንመጀመርያ ግዜ ብግልጺ ብጽሑፍ እቲ ኣብ ውሽጢ ኤርትራ ዝግበር ዘሎ ካብ ኤርትራውያን ኣፍ ወጺኡ ኣሎ ማለት እዩ። እዞም ኢንተርቪው ተገበሩ ከዓ ቪክቲምስ ማለት ኣብ ነብሶም ዝወደቐ፣ families of victims and witnesses ኣብቲ እስር ቤት ኮይኖም ዝረኣይዎ ዝተዛረቡ እዮም ማለት እዩ። እዚ ቀሊል ነገር ኣይኮነን። ርኢና ኢና ዝሓለፈ ሰሙን ኣብ ጀኔቫ መዓት መናእሰያት ወፂኦም ነቲ ኮሚሽን ነቲ ሪፖርት ዝወፀ ንድግፎ ኢና፣ እዚ ናህና ታሪኽ ኢሎም ወፂኦም ኣለዉ ማለት እዩ። ሕጂ እታ መልሲ እንታይ እያ? ኣነ ብጣዕሚ ሕጉስቲ እየ። ርእየዮ እየ እቲ ህዝቢ ከመይ ገይሩ ከም ዝተሳተፈ። እንታይ እዩ ከዓ ገይሩ ዘሎ ሕጂ? ኣብዚ ዝሓለፈ ሰሙን ብዙሕ መናእሰያት ወፂኦም ኣብ ጀኔቫ ዴሞንስትሬሽን ገይሮም እዮም። እዚ ንዓና እንታይ እዩ ዘርእየና? እቲ ህዝቢ ይኣኽለና ይብል ኣሎ። እዚ ሪፖርት እዚ ከዓ እቲ ኣብ ውሽጢ ዝግበር ዘሎ ነቲ ሰብ ዘይኣምኖ ዘሎ የርእዮ ኣሎ ማለት እዩ። ስለዚ ንዓይ ከም ዓብዪ ፕሮግረስ እየ ዝርእዮ። ሕራይ፣ ኣመስግነኪ ኤሊኖር። ኣብዚ ጸብጻብ ናይ መርማሪት ኮሚሽን ከም ዝረኣኽዮ ኣብ ኤርትራ ክሳብ ገበን ኣንጻር ሰብኣውነት ዝኸይድ ግህሰት ሰብኣዊ መሰል ተፈጺሙ ከም ዝኸውን ዝእምት ብዙሕ መርትዖታት ዘለዎ ወይ ከዓ ካብ 550 ናይ ቃል መሰኻክር ዝተወስደ ሪፖርትን ናይ 160 ናይ ጽሑፍ ሰነዳትን ዘጠቓለለ ሪፖርት እዩ ወፂኡ። ነዚ ከዓ መንግስቲ ኤርትራ እዚ ሓሶት እዩ፣ ጠቐነ እዩ፣ ጸላእትና ኣሜሪካ ዝመራሒቶም ወይ ከዓ ኣሜሪካን ምዕራብን መሻርክታ ከጸልሙና ኢሎም ዝበልዎ እንተዘይኮይኑ ኣብ ኤርትራ ከም ዝኣምሰለ ነገር የለን ይብሉ እዮም። እሞ ንስኺ ከም ጠበቓ ዋሽንግተን ዲሲ ትነብሪ፣ ርግጸኛ እየ ብዙሓት ኤርትራውያን ብስደት ዝመጹ ዘጋጠሞም ነገር ክነግሩ ሰሚዕኪ ትኾኒ ኢኹ። እሞ ብዛዕባ እዚ ኣብ ኤርትራ ተፈጺሙ ዝበሃል ግህሰት እንታይ ኣፍልጦን ሓበሬታን ነይሩኪ ቅድሚ እዚ ሪፖርት ናይ ኮሚሽን ምውፅኡ? Well፣ እንታይ ዘሎ መስለካ፣ መጀመርያ እቲ መንግስቲ እቲ እወ ጌርናዮ ኢና ክብል ኣይክእልን እዩ። ሓሶት እዩ ክብል። ምክንያቱ እንድሕር ኣድሚት ገይሮሞ ለውጢ ከምፁ ኣለዎም፣ ክወርዱ ኣለዎም። እቲ ኩሉ ዓመታት ኣይንገብርን ኢና ዝብሉ ዘለዉ መቸም ሕጂ እወ ጌርናዮ ኢሎም ክዛረቡ ክንፅበዮም ኣይንኽእልን ኢና። እዚ ናይ ዓቕሊ ፅበት ዘረባ እዩ። ነቶም ዝኣሰርዎም፣ ነቶም ዝቐተልዎም፣ ነቶም ሕጂ ዘሳቀዩ ዘለዉ ንዓኣቶም እዮም ብሌም ክገብሩ ዝኽእሉ እምበረይ ካብኦም ወላ ሓንቲ ክንፅበያ ኣይንኽእልን ኢና። ካልእ ነገር ኣነ ብስራሐይ ጠበቓ እየ። ብጀካ ጥብቅና ከዓ በዞም ሕጂ ዝመፁ ዘለዉ ናይ ሪሰትልመንት ጉዳይ ድዩ መዓት ረፊጂ ዝመፁ ኤርትራውያን ኣለዉ። ንዓኣቶም ክንሕግዝ ንፍትን ኢና፣ ነዛርቦም ኢና እንታይ ከም ዘጋጠሞም፣ እቲ ናይ እስር ቤት ኩነታት፣ እቲ ቤዚክ ዝኾነ ነገር ኣብ ድላይካ ሰንበት ከይድካ ቤተ ክርስቲያን ከም ድላይካ ጸሎት ከም ዘይትገብር፣ ምክንያቱ ቤተ ክርስቲያን ከዓ ዕፁው እዩ። ተኣኪብካ ዝኾነ ዓይነት ተቃዋምነት ክትዛረብ ኣይትኽእልን ኢኻ፣ ትእሰር ኢኻ። እዚ ነገር እዚ ሓድሽ ኣይኮነን። ግን እንታይ እዩ ዘርእየካ? እቲ ህዝቢ ይኣኽለና ኢሉ እዩ። በዚ ሰዓት እዚ ዝኾነ ዓይነት ኤክስኪውዝ ካብ መንግስቲ ኤርትራ ህዝቢ ክቕበሎ ይክእል እዩ። ቅድሚ ሕጂ እንታይ እዩ ነይሩ? ኣብ ውግእ ኢና ዘለና፣ UN ከምዚ ገይርና፣ ኣሜሪካ ከምዚ ገይራትና። እዚ ኤክስኪውዝ እዚ ሕጂ ተቐባልነት የብሉን። ንህዝቢ ትቐትል እንድሕር ኮንካ፣ ትኣስር ኮንካ፣ እንድሕር ተሳቂ ኮንካ፣ ንስኻ ትገብሮ ንኻልእ ሰብ ብሌም ክትገብር ኣይትኽእል። እዚ ናይ COI ሪፖርት እንታይ እዩ ዘርኢ ዘሎ? እቲ ዝነበረ ጉዳይ ኣብ ጽሑፍ ቀሪቡ፣ ኦፊሻሊ ኣብ ናይ ኢንተርናሽናል ለቨል ኤርትራውያን ተዛሪቦም፣ እዚ ጋጢሙና፣ ንቤተሰብና እዚ ጋጢምዎም ኢሎም እምበረይ እዚ ሓድሽ ነገር ኣይኮነን። ግን በዚሑ ጠጠው መበሊ ከዓ ተሳኢኑሉ ማለት እዩ። እዚ ድምፂ መድረኽ ኤርትራውያን እዩ። ሕራይ፣ እሞ ሕጂ ከም ዝረኣኽዮ ድሕሪ እዚ ሪፖርት ክልተ ወገን ኮይንና ኤርትራውያን፣ ሓደ ነቲ ስርዓት ደጊፎም ኣብ ኤርትራ ግህሰት ኣይተፈጸመን፣ ሰላም እዩ፣ ኣብ ኤርትራ ሽግር የለን ዝብሉ ወገናትን፣ ካልኣይ ከዓ ከም ዝበልክዮ እዚ ኣብ ሪፖርት ቀሪቡ ዘሎ ጸብጻብ ወይ ከዓ ርኽበት ፋይንዲንግስ ናትና ናይ ስቓይ ዝወረዶም ግፉዓት ኤርትራውያን ቃንዛ እዩ ዝብሉ ኮይንና ኣብ ክልተ ተመቒልና ኣለና። እሞ ነቶም ደገፍቲ መንግስቲ፣ እቶም ግህሰት የለን ዝብሉ ዘለዉ እንታይ መልእኽቲ ምሃለወክ? እንታይ ምበልክዮም? እንታይ መስለካ፣ ወላ ሓንቲ ሽግር ኣብ ኤርትራ የለን ኢሉ ዝወፅእ ሰብ ጽላለ እምበረይ ወላ ሓንቲ ክትብሎ ይትኽእል። I think ኣብ መንጎ ኣለዉ ግሩፕ ማለት ፉሊ ንመንግስቲ ዘይድግፉ ወይ ኣብ ናይ ኣንጻርነት ዘይኣተዉ ኣብ መንጎ። እቲ ናይ መንጎ እንታይ እዩ? ንዩናይትድ ኔሽን ወይ ንኣሜሪካ ዘይኣምኑ እሞ ንሳቶም እንድሕር ኣትዮም ዓድና እንታይ ክትከውን እያ ዝብሉ ኣለዉ። ኣብ መንጎ ከዓ እቲ ናይ ካልኣይ፣ think of it like a right side እንታይ ኣሎ? እሱ ወሪዱ እንታይ ኢና ክንከውን? ኣየናይ ናይ ኣንጻር ጉጅለ እዩ ተስፋ ዘለዎ ነዚ ዓዲ ክመርሕ? እዚ ሕቶ እዚ ከዓ it's valid። ኣነ ነዞም ሽግር ኣብ ኤርትራ የለን ዝበሃል ወላ ሓንቲ መልእኽቲ ክብሎም ኣይክእልን እየ። ምክንያቱም እዚ ዓይንኻ ዓሚትካ ምጥቃዕ እዩ፣ ተስፋ ዘለዎ ነገር ኣይኮነን። ግን እንታይ እየ ክብል ዝኽእል፣ ነቶም ኣብ መንጎ መንጎ ኮይኖም ዘለዉ፣ ኦኬ፣ ንሕና we don't have to agree 100% ኣብ ዝኾነ ጉዳይ። ናሽናል ሴኩሪቲ ናይ ኤርትራ ናይ ኩሉ ሰብ ክግደሰሉ ዘለዎ ነገር እዩ። ተቃዋሚ ኮንካ ኣብ መንጎ ኮንካ፣ የስ፣ ኤርትራ ሶቨርን ዝኾነት ዓዲ እያ። ዝኾነ ዓዲ ኢንተርፊር ክገብር የብሉን as far as sovereignty። Okay? ግን human right violation is not acceptable። ዝኾነ ሰብ ይግበሮ፣ human right violation should not be tolerated ክበሃል ኣለዎ። ሕጂ እንታይ እየ ዝብል ኣነ፣ ነቶም ኣብ መንጎ መንጎ ኮይኖም ዘለዉ ኣሕዋትና እዮም ዝሳቀዩ ዘለዉ፣ ህዝብና እዩ። ብዘይ ህዝብና ዓዲ ክህልወና ኣይክእልን እዩ። ስለዚ ብሓንሳብ ኮይንና ክንሰርሕ ኣለና። ነዚ ነዚ መንግስቲ እንድሕር ትድግፎ ኮይንካ መወዳእትኡ ጽቡቕ እዩ። ምክንያቱም ናይ ሰብ ደም ኢኻ ኣብ ኢድካ ሒዝካ ዘለኻ ማለት እዩ። ኦኬ። ሰብ ክመውት ስቕ ኢልካ ትርኢ እንድሕር ኮይንካ ሕልናኻ ኣብ ትኽክል ቦታ የለን ማለት እዩ። ስለዚ ነዞም ኣብ መንጎ መንጎ ጠጠው ኢሎም ዘለዉ ሕሰብሉ። እዚ ናይ ህይወት ጉዳይ እዩ፣ ናይ ህዝብኹም ጉዳይ እዩ። ንኤርትራ ትፈትውዋ እንድሕር ኮይንኩም፣ ንህዝብኹም ትፈትዉ እንድሕር ኮይንኩም ተቓለሱላ። ቃልሲ ካብ ምንታይ እዩ ዝጅመር? እቲ ዘሎ ኩነታት ኣብ ኤርትራ ጌጋ እዩ ኢልካ ክትዛረበሉ ኣለካ። ሕራይ እሞ ኤሊኖር፣ ኣብዚ ቀረባ ዕለታት ደለይቲ ለውጢ ተቓለስቲ ዜጋታት ኣብ ዋሽንግተን ዲሲ፣ ኣብ ጀኔቫ፣ ኣብ እስራኤል ከምኡ እውን ኣብ ኢትዮጵያ ኣብ ካልእ ቦታታትን ነዚ ጸብጻብ መርማሪት ኮሚሽን ብምድጋፍ ውዕዉዕ ሰላማዊ ሰልፊ ከካይዱ ቀንዮም ኣለዉ እሞ ካብዚ ንኔው ከመይ እዩ ክኸውን ዘለዎ? ከመይ ጌርካ እዩ ክስራሕ? እንታይ ርእይቶ ኣለኪ ወይ እንታይ ኮመንት ምሃብኪ ኣብዚ ጉዳይ እዚ? እቲ ሰላማዊ ሰልፊ ኣብ ዝተፈላለየ ዓድታት ዝተገበረ ብጣዕሚ ዘሐጉስ ነገር እዩ። ብዓብዩ ከዓ ኣብቲ ኣብ ጅኒቫ ዝነበረ ናይ ህዝቢ ቁፅሪ ነዚ ሪፖርት ዝደገፎ ማለት እዩ። ኣነ እንታይ እየ ዝብል፣ ክንቅፅል ኣለና። ሕጂ ግዜ ኣይኮነን ጠጠው ኢልካ ወይ ካልእ ሰብ እንታይ ይገብር ኣሎ ኢልካ ብጎኒ ጠጠው ኢልካ ምፅናሕ ዘይኮነስ ኩሉ ሰብ ክሰርሕ ኣለዎ። እዚ መጀመርታ እዩ። ከም ኤርትራውያን መን እዩ እዚ፣ ኣበይ ነይሩ ምባል ብሓንሳብ ተሓጋጊዝካ ነዚ ጉዳይ እዚ ኣብ ዝበፅሖ ደረጃ ክብፃሕ ኣለዎ። ካልእ ነገር ከዓ ነዞም ኣሕዋትና ኣሓትና ኣብ ኣሜሪካ ድዩ ኣብ ዝኾነ ኤውሮፓ መፂኦም ዘለዉ ንዓቶም ክንሕግዞም ኣለና። እቲ ኦኬ። ኣብዚ ዘሎ ከቢድ እዩ። ስለዚ ብዝተኻእለና መጠን ከነተባብዖም ኣለና እየ ዝብል። ኦኬ፣ ሕራይ የቐንየለይ፣ የመስግነኪ ኤሊኖር። እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርካ ሓው፣ ኣብ ዝሓለፈ መዓልታት ኣብ ከተማ ቴል ኣቪቭ ኣብ እስራኤል ንጸብጻብ መርማሪት ኮሚሽን ኤርትራ ብምድጋፍ ሰፊሕ ሰላማዊ ሰልፊ ተኻይዱ ነይሩ። ኣብኡ ከም ዝወዓልካ ሓበሬታ ኣለኒ። ሽምካን ድሕረ ባይታኻን ኣሕጽር ኣቢልካ ንገረኒ እሞኒ፣ ከመይ ነይሩ እቲ ሰላማዊ ሰልፊ? ከመይ ረኺብካዮ? ብጣዕሚ ጽቡቕ ሳሙኤል። ኣነ ሳልሕ ኣሕመድ ዝበሃል፣ 1981 ኣብ ንኡስ ዞባ ጸሮና ዞባ ደቡብ ኣብ ምስራር ተወሊደ፣ ኣባል ሻውዓይ ዙርያ እየ። ኣዛዚ ጋንታ ኮይነ ከኣ ኣብ ስርዓት ህግደፍ ኣገልጊለ። 2009 ወርሒ 1 ከኣ ስርዓት ህግደፍ ገዲፈ። ወጽዓና ዓው ኢልና ኣንጻር ህግደፍ ንመጀመርታ ግዜ ኣብ ቴልኣቪቭ ብክንድዚ ዝኸውን ዓቕሚ ሰላማዊ ሰልፊ ዝተገበረሉ እዩ። ጽቡቕ ነይሩ ኢለ። ቅድሚ ሕጂ ሰላማዊ ሰልፍታት ብዙሕ ግዜ ገይርና እውን ኣንጻር ህግደፍ ክንድኡ ዝኣክል ዓቕሚ ሰብ ተጠርኒፉ ወጽዓ ኣለኒ፣ ነዚ መርማሪት ኮሚሽን ከኣ ወጽዓይ ስለ ዝገለጸ ሙሉእ ደገፈይ ይገልጽ ኣሎ ኢሉ ክንድዚ ዓቕሚ ሰብ ክሳተፍ እዩ ዝብል ግምት ኣይነበረንን። ብዝለዓለ ግን ጽቡቕ ነይሩ ክብለካ ይኽእል። ክሳብ መራሕቲ ሃይማኖት ከይተረፉ ዝመርሕዎ ዝነበሩ ሰላማዊ ሰልፊ እዩ ነይሩ። ኦኬ። ኣብቲ ሰላማዊ ሰልፊ ስርዓት ህግደፍ ኣብ ልዕሊ ዜጋታቱ ዝገብሮ ግፍዕን ማእሰርትን ብዝምልከት ዘቕረብኩሞ ምርኢት ነይሩ እሞ ከመይ እዩ ነይሩ? እስከ ንገረኒ ብዛዕባኡ። እቲ ተግባራዊ ግፍዕታት ኣብ ኤርትራውያን ኣብ ኤርትራ ዝግበር ዝነበረ ኣብ ባይታ እውን ዓለም ክፈልጦ፣ ብፍላይ ከኣ ኣብቲ ሰላማዊ ሰልፊ ነቲ ከይድናዮ ዝነበርና ኤውሮፓዊ ሕብረት ብኣካል ክሪኦ ብምባል ኣማኑኤል ሓጎስ ዝበሃል ዘበገሳ ሓሳብ እያ። ኣብኡ እንከሎ ንሓንቲ መንእሰይ ሓቲትናያ፣ ሕራይ ምስ በለት፣ እዚኣ ከም ተግባር ኣብ ልዕሊ ኤርትራውያን ብፍላይ ከኣ ኣብኡ ዝወዓለ ይንገር ስለ ዝኾነ፣ ኣብ ነፍሰይ ዝግበር ዝነበረ ነገር ስለ ዝኾነ፣ ኦቶ ተባሂሉ ዘይሰብኣዊ ኣተኣሳስራ ብኣካል ነቲ ዓለም ክፈልጦ ምእንታን ዝገበርናያ እያ። ምርኢት ኣቕሪብና። ኣነ ተኣሳራይ ኮይነ፣ ኣማኑኤል ኣሳራይ ኮይና ከኣ ሰሪሕናያ ማለት። እቲ ግፍዒ ኣብ ኤርትራውያን ዝፍጸም፣ ብደቂ ኤርትራውያን ኣብ ኤርትራ ዘሎ ግፍዒ ንህዝቢ ዓለም ንምንጋር ማለት። ኦኬ። ኢቭን ነቲ ኤርትራዊ ዘየስተባህለሉ፣ እዚ ሰብኣዊ ተግባራት ከም ሰብኣዊ ተግባራት ስለ ዝሓሰብናዮ ዘይሰብኣዊ ተግባራት ምዃኑ፣ ክኸውን ዘይግብኦ ዝነበረ ምዃኑ፣ ኣብ ልዕለና ዝፍጸም ዝነበረ ግፍዕታት እውን ነቲ ኤርትራዊ ክፈልጥ ምእንታን። ንዓለም ክንደይ የሰንብዶ እንድሕር ኮይኑ፣ ንዓና እውን ከሰንብደና ኣለዎ። ሰባት ኢና ማለት እዩ። ኣብ ልዕለና ክፍጸም ኣይግብኦን እዩ። ነዚኣ ንምርኣይ ኢና ሰሪሕና ንስ። ኦኬ፣ ጽቡቕ። ሕራይ፣ ሕጂ ኣብ ሃገራዊ ኣገልግሎት ካብ ሻብዓይ ዙርያ ኣትሒዝካ ክሳብ 2009 ትወጽእ ከም ዘገልገልካ ነጊርካኒ ኣለኻ እሞኒ፣ ስርዓት ህግደፍ ነዚ ጸብጻብ መርማሪት ኮሚሽን ዘቕረበቶ፣ እዚ ሓሶት እዩ፣ ኣብ ኤርትራ ግህሰት ሰብኣዊ መሰል የለን፣ ዝግፋዕ እሱር የለን፣ ዝግፋዕ ኣገልግሎት የለን እዮም ዝብሉ ዘለዉ እሞ፣ በዚ ዝነገርካኒ ኸኣ እቲ ኦቶ ይኹን ኣልማዝ ዝበሃል ካልእ ሄሊኮፕተር ዓይነት ማእሰርታት ኣብ ሰራዊት ልሙድ ምዃኑ ኸኣ እቲ ጸብጻብ እውን ይገልጽ እዩ። ብዙሓት ኣብቲ ኣገልግሎት ዝነበርኩም ከኣ ትገልጽዎ ኢኹም። ሕጂ ነዞም ግፍዒ የለን፣ እሱራት የለውን፣ ስቓይ የለን ኣብ ኤርትራ ዝብሉ ዜጋታት እንታይ ትብሎም? ከመይ ምገለጽካዮም? ምክብባር ጽቡቕ እንድዩ። ብመሰረቱ ኤርትራ ዘይፈልጥዋ ሰባት ክኾኑ ኣለዎም ዝብል ማለት እዩ። ንሕና ኣብ ኤርትራ ኣብ ሲቪላዊ ምሕደራ እንድሕር ርኢና ሕጊ የለን። እንታይ ሕጊ የለን ማለት? ገበነኛ ኣይፍረድን እዩ። ገበነኛ ነፍሲ ዝቐተለ እውን ክፍረድ እዩ ዝግብኦ። ሞት እውን ፍርዲ እያ። እዚ የለን። እሱራት ጉጅለ 15 ዘይኮኑ 500 መሻይኽ ጥራይ እምነተ ምስልምና ምዃኖም ን20 ዓመት ኣብ ሰምበል ተኣሲሮም ዘለዉ ዋላ ሓንቲ ገበን የብሎም። ፍርዲ ኣይኮነን። ጳጳስ ኤርትራ ን10 ዓመት ዝኣክል ተኣሲሩ ዘሎ እንታይ ደኣ ኣሎ? መራሒ ሃይማኖት ጥራይ ስለ ዝኾነ ኣብ ስርሑ ጥራይ ስለ ዝተኮረ ንህግደፍ ከገልግሎም ስለ ዘይከኣለ ተኣሲሩ። ስለዚ እዚ ከምዚ ዓይነት ተግባራት ኣብ ግፍዒ ኣይፍጸምን ዘሎ ኣብ ልዕሊ ኤርትራውያን ዝብል ሰብ ንኤርትራ ኣይትፈልጣን ኢኻ እየ ዝብሎ። ካልእ ዋላ ሓንቲ ክብሎ ኣይክእልን። ኦኬ፣ ጽቡቕ። እሞ ድሕሪ እዚ ዝተገብረ ሰላማዊ ሰልፊ ኤርትራዊ ዜጋ ኣብ ሃገሩ ዘሎ ከምዚ ከማኻ ተቓላሲ ፍትሒ እንታይ ክገብር ኣለዎ ትብል? እንታይ መጸዋዕታ ኣለካ? ብሓፈሻ ንኹሎም ውድባት ንመርሕ ኣለና ዝብሉ ዘለዉ፣ ብፍላይ ከኣ ኣነ ደላይ ፍትሒ እየ፣ ንፍትሒ እየ ዝቃለስ ዘለኹ ዝብል ዝኾነ ኣካል፣ ጥርኑፍ ይኹን ዘይጥርኑፍ ይኹን፣ ኩሉ ኤርትራዊ ደላይ ፍትሒ ኣብ ኤርትራ ማዕርነት፣ ብዙሕነት ኣብ ማዕርነት ንኣምን። እዚ ስኢና ኢና ንቃለስ ዘለና። ህዝቢ ኤርትራ ወጻዒን ተወጻዒን የብሉን። ኩሉ ውጹዕ ስለ ዝኾነ፣ ኩሉ መንእሰይ ኣብ ጉዳዩ ተዓዛባይ ካብ ዝኸውን፣ ኣብ ጉዳዩ ባዕሉ ደው ኢሉ ንመሰሉ ክቃለስ ኣለዎ። እንድሕር ተሓባቢርና፣ እንድሕር ከምቲ ትማሊ ሓደ ኣካል እንድሕር ኮይና፣ እንድሕር ተንቀሳቒስና፣ ስቓይና ክውሕድ ይኽእል እዩ። ኩሉ ኤርትራዊ ነዛ ትማሊ ኣሽሓት ዝኸፈልናላ ሃገርና ቀሲናን ብሕጋዊ ክንነብረላ ኩሉ ኤርትራዊ እጃሙ ከበርክት ኣለዎ ይብል። እዚ ድምፂ መድረኽ ኤርትራውያን እዩ። ሕራይ፣ ዝኸበርካ ሓው ሳልሕ ኣሕመድ፣ ኣብ ሃገራዊ ኣገልግሎት ክሳብ ኣዛዚ ጋንታ ኮይንካ ከም ስራሕካ ሓቢርካ ኣለኻ እሞ፣ ነቶም ኣብ ሃገራዊ ኣገልግሎት ዝገደፍካዮም መቓልስትኻ፣ ብጾትካ፣ ልዑላዊት ሃገር ዘውሓሱ፣ ክብሪ ሃገር ክሕሉ ኢሎም ኣሚኖም ኣብኡ እውን ክሳብ ሕጂ ዘለዉ ዜጋታት እንታይ መልእኽቲ ኣለካ? እንታይ ምበልካዮም? እዚ ጉዳይ ንዓቶም ካባና ንላዕሊ ንሳቶም ኣብ ምንታይ ኩነታት ከም ዘለዉ ይፈልጡ እዮም። እንኮ ኣማራፂ ስኢኖም ዝነብሩ ዘለዉ ኣሕዋት እዮም። ኣነ ንኩሉ ኤርትራዊ፣ ኣነ ዝመርሖም ምሳይ ዝነበሩ ዘይኮነስ ኩሉ ኤርትራዊ ሰራዊት፣ እስኻ ጊላ ናይ ሓደ ውልቀ ሰብን ናይ ሓደ ጉጅለን ኢኻ እሞ ተኸላኸላይ ናይ ሃገርካን ናይ ህዝብኻን ክትኸውን ሕሰበሉ ይብል። ፃውዒተይ ኣንጻር ህዝቢ ዝጓዓዝ ዘሎ መንግስቲ ክትድግፍ የብልካን። ምስ ኣሕዋትካ ኮይንካ ኣይፋል ምባል ልመድ፣ ኣይፋል በል ይብል ሙሉእ ሰራዊት ኤርትራ። ኦኬ። ኣነ ክኢላ ናይ ዘረባ ኣይኮንኩን፣ መዳራይ ኣይኮንኩን። ኣነ እታ ኣብ ነፍሰይ ዝተፈጸመት ግፍዒ ትማሊ ክገልጽ ኢለ ኣብ ኤምባሲ ሕብረት ኤውሮጳ ኣብ ኤርትራውያን ዝተገበረ ነገር ብተግባር ኣርእየዮ። ድምፀይ ድምፂ ውፅዓት እዩ። ወፅዓ ኣለና ኤርትራውያን። ሃገር እንከለና ከም ሃገር ዘይብልና ፋሕ ኢልና ከም ደቂ ዛግራ ዳዓስ ዝፃወቱልና፣ እስራኤላውያን ዝረግፁና፣ ካልኦት ኤውሮጳ እውን ኣብ ባቡር ዝመውት ትሰምዕ ኤርትራዊ ብዘይካ ሞት ናይ ኤርትራዊ ካልእ ሞት። ስለዚ እዚ ስቃይ ህዝቢ ኤርትራ እዩ እቲ ድምፀይ። ስቃይ ህዝቢ ኤርትራ ከዓ ኩሉ ስቃይ ህዝቢ ኤርትራ ጸሊ ይስማዓዮ። Thank you ይብለካ ሳሚ። ሕራይ፣ የቐንየለይ ሳልሕ፣ ኣብ ካልእ ኣጋጣሚታት ክንራኸብ ተስፋ ገብር። የመስግነካ። እዚ ድምፂ መድረኽ ኤርትራውያን እዩ። ዝኸበርካ ሓው ሄኖስ ፍቓዱ፣ ኣብዚ ሰላማዊ ሰልፊ እዚ እንታይ እምፂእካ? ከመይ ከ ረኺብካ? ከምቲ ኩሉ ህዝቢ ኤርትራ ዝፈልጦ፣ እቲ ጸገም ናይ ኤርትራ ንዝኾነ ሰብ ስውር ኣይኮነን። እቲ ዕላማ ናብ ሰላማዊ ሰልፊ ዘምጽኣኒ ኸኣ ነቲ ብኢንኳየሪ ኮሚሽን ዝቐረበ ጸብጻብ ግህሰት ሰብኣዊ መሰል ኣብ ኤርትራ ይፍጸም ኣሎ ዝብል ብዙሓት ሰባት ዝመስከሩሉ፣ ንዕኡ እወ ኣብ ኤርትራ ተፈጺሙ እዩ ንምባል ደገፍና ንምሃብ ኢና እቲ ዕላማ ማለት እዩ። እቲ ኣብ ኤርትራ ዝፍጸም ዘሎ ወይ ዝፍጸም ዝጸንሐ ስጋብ ሕጂ እውን ዝቕጽል ዘሎ ግህሰት ብተደጋጋሚ እቲ ደላይ ፍትሒ ኣብ ዝተፈላለየ ጽፍሒ ኮይኑ ክሰርሕ ዝጸንሐ ክኹሕኩሕ ጸኒሑ እዩ። ነቲ ማዕጾ ብቐጻሊ ኣብ ኤርትራ ግህሰት ይፍጸም ኣሎ እንዳተባሃለ ክግበር ጸኒሑ እዩ። ውጽኢት ናቱ ኸኣ ውድብ ሕቡራት ሃገራት ሓደ ኣጻራይ ኮሚቴ ሰለስተ ዝኣባላቱ መሪጹ ብምትሕግጋዝ ናይ ካልኦት ኤርትራውያን እውን ስዒቡ ብጭብጥታት ዝቐረበ ብገሊኡ ብቪድዮ፣ ገሊኡ ብጽሑፍ፣ ገሊኡ ብድምጺ ማለት እዩ። ንዝቐረበ እወ ንሕና ኣብ ኤርትራ ዝፍጸም ዘሎ ግህሰት ሰብኣዊ መሰላት ሓቂ እዩ። እዚ ዝበሃል ዘሎ ኸኣ ኣብ ልዕሊ ኤርትራውያን ዝፍጸም እዩ ንምባል እቲ ቀንዲ ዕላማ ናይቲ ግህሰት ወይ ከዓ ናይቲ ዝፍጸም ዘሎ በደል እወ ምናልባት ግደፍ ኣይተገብረን ኢሎም ብዕለት 22 ሰነ ገይሮም እኳ እንተኾኑ፣ ግን ኤርትራዊ ብምሉኡ ነዚ ዝተፈጸመ ግህሰት እወ ንምባል ብዝተገብረ ጻዕሪ ናይ ብዙሓት ኤርትራውያን ክገብርዎ ዝጸንሑ ጎስጓስ ውጽኢት ናቱ ንምርኣይ ንዓኣቶም ሳፖርት ንምግባር ወይ ንምድጋፍ ተባሂሉ ብዝተወደበ መልክዕ ኣነ እውን ኣብቲ ኣካል ጽላል ናይ ስዊዘርላንድ ዝቖመት ሽማግለ ኮይነ ይሰርሕ ስለ ዝነበርኩ፣ ኣብቲ ኮሚቴ ዘይኮነ ኣብታ ጽላል ስለ ዘለኹ ምስ መጸ እውን ተዛቲና፣ እጃምና ጌርና፣ ጎስጒስናሉ፣ ሰሪሕናሉ፣ ብምሉእ ኤርትራዊ ከም ዝስዕቦ ጌርና። ዕላማ ናይቲ ናይ ጀኔቭ ናይ ትማሊ ናይ ዕለት 26 ዝተገብረ ኸኣ ብኸምዚ ክገልጾ። ኦኬ። ሕራይ እሞ እቲ ሰላማዊ ሰልፊ መቸም ዓለም ባዕሎም ርእይዎ ኣሎ። ሕጂ ኣብ ዝተፈላለየ መራኸቢ ብዙሃን ናይ ኤርትራ ይኹን ኣብ ፌስቡክ፣ ኣብ ማዕከናት ዜና ወፂኡን ተቓሊሑን እዩ። ግን ንስኻ ከም ውልቀ ሰብ ነዚ ሰላማዊ ሰልፊ እዚ ክግበር ኣለዎ፣ እቲ ዝቐረበ ጸብጻብ ብኮሚሽን ኦፍ ኢንኳይሪ ክድገፍ ኣለዎ ኢልካ ክትጉስጉስ ከም ዝጸናሕካ፣ እሞ ኸዓ ቀደም እውን ኣብ ቃልሲ ሓርነት እጃምካ ከም ዘበርከትካ ተጋዳላይ መጠን ሰላማዊ ሰልፊ ምስ ረኣኻዮ እንታይ ስምዒት ተሰሚዑካ? እንታይ መጺኡ ብሓንጎልካ መጀመርያ? መጀመርያ እቲ ዝመጸኒ ቅድሚ ሕጂ ብተደጋጋሚ ሰላማዊ ሰልፍታት ኣካይድና ኢና። ናብቲ ናይ ጀኔቭ ኣፍ ደገ ብተደጋጋሚ ከይደ እየ። ብቁጽሪ ክንድዚ ክብሎ ኣይክእልን፣ ግን ኣብ ዝተገብረ ሰላማዊ ሰልፊ ኣንጻር እዚ ዲክታተራዊ ስርዓት ዝግበር ክሳተፍ ጸኒሐ። ካብ ትማሊ ዝረኣኽዎ ሓደ ፍሉይ ነገር፣ ርእየዮም ዘይፈልጥ ተጋደልቲ ርእየ። ስፔሻሊ ተጋደልቲ ከማይ ዝነበሩ፣ ኦፕሬተራት ዝነበሩ፣ ኣብ መደበራት ዝሰርሑ፣ ኣብ ዝተፈላለየ ማዕከናት ምስ ረኣኹ ብጣዕሚ ኣገሪሙኒ። ካብ ዝተፈላለየ ሃገራት ዝመጹ ኸዓ፣ ብጀካ እቶም ኣብ ስዊዝ ዘለዉስ፣ እሱ ምርኣይ ኣገሪሙኒ። ብተወሳኺ፣ እቲ ኣዝዩ ዘሐጎሰኒ ነገር፣ እዚ ህግደፍ ኣብ ያንግ PFDJ ኢሉ ክምልምሎም ዝጸንሐ ንኣሽቱ መንእሰያት ካብ ትሕቲ 20 ልዕሊ 20 ዕድሚኦም ተታሊሎም ነቲ ስርዓት ክድግፉ ዝጸንሑ መሳትኦም ንዓኣቶም ካብ ትማሊ ዝረኣኽዎ ዝበዝሐ ቁጽሪ እዚ ብሊብያ ዝመጸ ኹን ብኻልእ ዝመጸ ኹን ኣዝዩ መንእሰይ ዝኾነ ናይ ለውጢ ሓይሊ ትማሊ ኣዝዩ፣ ኣዝዩ፣ ኣዝዩ ዝበዝሐ ቁጽሪ ንዕኡ ክርኢ ከለኹ፣ እቲ ክመጽእ ዝድለ ዘሎ ለውጢ ኣብ ኤርትራ ሓንቲ ሃገር ብቅዋም ትመሓደርን ብዲሞክራሲ ትመሓደርን ሃገር ናይ ምድላይ መርኣያ ብምዃኑ፣ እቲ ንዓይ ዝመሰጠኒ ነገር እዘን ክልቲኤን ነገር እየ ብኡ ከጠቓልሎ ምፈተንኩ። መርማሪት ኮሚሽን ኦፍ ኢንኳይሪ ዘውጻቶ ኣብ ኤርትራ ተፈጺሙ ዝበሃል ግህሰት፣ ማእሰርቲ፣ ጭውያ፣ ምሽራብ፣ ኣብ ተኣሲርካ ፍርዲ ዘይምቕራብ፣ ዓመጽ ኣብ ሃገራዊ ኣገልግሎት ኣብ ልዕሊ ደቂ ኣንስትዮ ይኹን ባርነትን ጊላነትን ገደብ ኣልቦ ኣገልግሎት ዝኣመሰለ ነገራት ኣይተገብረን፣ ኣብ ኤርትራ ኣይተፈጸመን፣ የለን እዩ ዝብሉ ነይሮም ደገፍቲ ህግደፍ። እሞኒ እዚ ከመይ ምርኣኻዮ ንስኻ? ምስክርነትካ እንታይ እዩ ብዛዕባ እዚ? ኣነ ንባዕለይ እውን ንኣብነት ኣብ 2004 ኣብ ናይ ዓዲ ኣቤቶ ቤት ማእሰርትስ ኣነ ኣትየ ነይረ እየ። ብዘይ ዝኾነ ነገር ምኽንያት እዚ ክትብሎ ዘይትኽእል፣ መን እዩ ፈጺምዎ፣ መን እዩ ትእዛዝ ኣመሓላሊፍዎ እውን ክትፈልጦ ብዘይትኽእል ነገር ኣብ ነብሰይ እውን ስለ ዝረኣኽዎ፣ ነዚ ሲ ዓይንኻ ኣይትሓስየሉን ኢኻ። ዓዲ ኣበይቶ ክንዲ ምንታይ ዝገፍሕ ቤት ማእሰርቲ ኣብ 2004 ልዕሊ 10,000 ንኸውን መንእሰያት ተኣሲርና ነርና ኢና። ቀረባ ምስክር ማለት እዩ። ዋላ እኳ ሽዑ እንተዘይሃረሙና ዘይቀተሉና፣ ዝብላዕን ዝስተን ዘይብሉ ናይ ሽቓቕ ሽንቲ እውን ክሸነሉ ዘይትኽእል ክንደይ ሕሙማትን ክንደይ ኣቕሽሽትን ገለን ገፋፊጥካ ዝኣተኻ ቀሊል ኣብ ህይወተይ ዝረኣኽዎ ማለት እዩ። ብዛዕባኡ ግን ኣብ ውሽጢ ኤርትራ ስለ ዝነበርኩ ኣብ ውሽጢ ኤርትራ ከዓ ኣሕዋት ኣለውኒ፣ ጎረባብቲ ኣለውኒ፣ ኣዝማድ ኣለውኒ። ኣብ ብምሉኦም ኣብ ዝፍፀም ዝነበረ ሲ ኣሉ ክትብሎ ዘይትኽእል ዝኾነ ኤርትራዊ እንድሕር ደኣ ከይኣምን ደልዩ እንተዘይኮይኑ ሲ ኣብ ነፍሲ ወከፍ ስድራ ቤት ዝተፈፀመ በደል ብምዃኑ እዚ ማንም ዝፈልጦ ነገር ስለ ዝኾነ ንዓይ እዚ ዝኾነ ኤርትራዊ ዝፈልጦ እዩ። ምናልባት እዞም ኣብ ወፃኢ ዘለዉ ነዊሕ ዓመታት ኣብ ደገ ዝነብሩ ከይዶም ጥራሕ ተዛዊሮም ዝመፁ ከምኡ ክብሉ ከለዉ ሓቆም እዮም። ምክንያቱ ዝፈልጥዎ ነገር የብሎምን። ኣብቲ ከተማ ተዛዊሮም መፁ፣ ካልእ ውልቃዊ መነባብሮኦም ገይሮም ስለ ዝመፁ ኣይርእይዎን እዮም። ብቐረባ ግን ኣብኡ ስለ ዝነበርና ኣነ ከዓ ነዊሕ ዓመት ኣብ በለዛ ስለ ዝሰራሕኩ ብዓይኒ ዝሪኦ መን ተኣሲሩ መን ተመቂሑ ይኸይድ፣ ትራክ ቪድዮ ካልእ ናይ ቀረባ ቤት ማእሰርትታት ብዙሕ ስለ ንፈልጥ ናይ ካርሸልታት ይኹን ብዓብዩ እውን ኣነ ምስ ጀነራል ብርሃነ ገረዝጌር ስለ ዝሰራሕኩ እቲ ዝሓተትዎ ሕቶ ናይ G15 እትንክፈኒ ስለ ዝኾነ ብቐረባ ከከታተሎ ስለ ዝነበርኩ ህያው ምስክር እዩ ንዓይ ማለት እዩ። ሕራይ፣ እሞ ኣብ መወዳእታ፣ ርኢኻዮ ኣለኻ እዚ ኩነታት ከመይ ይምዕብልን ይዓርግን ከም ዘሎ፣ ኣብ ኤርትራ ዘሎ ግህሰት ሰብኣዊ መሰል ደረት ስኢኑ ኣብዚ ሕጂ ንሪኦን ንዕዘቦን ዘለና ኣብ ማሕበረሰብ ዓለም እውን ብጋህዲ ክቃላዕ ጀሚሩ ኣሎ። ኣብ ውሽጢ ሃገር ንዘለዉ መዛኑኻ ይኹኑ ዋላ ብዕድመ እውን ኣያታትካን ሓለፍትኻን ዝነበሩ እንታይ መልእኽቲ ኣለካ? ኣነ እንታይ እየ ዝብል፣ ምናልባት ምድንጋራት ነዊሕ ግዜ ወሲዱ እዩ። ገሊኡ ብምፅማም፣ ገሊኡ ብምድንጋር ክኸይድ ፀኒሑ እዩ። ልዕሊ ኩሉ ግን እቲ ፍርሒ ኣብ ውሽጢ ኤርትራ ከም ባህሊ ተወሲዱ ስለ ዘሎ፣ እቲ ዘይምትእምማን ፈጢርዎ ዘሎ ራዕዲ ንዕኡ ክንብድሆ ክንክእል ኣለና። ምክንያቱ እታ ሃገር ናይ ኩልና እያ። እቶም ኣብ ውሽጢ ዘለዉ መልእኽቲ ንዓኣቶም ከመሓላልፍ ተኮይነ ከዓ እቲ እዋን ናይ መጨረሻ መድረክ በፂሑ እዩ ኣነ በሃላይ። ምክንያቱ በቲ ንሪኦ ዘለና ናይቲ ስርዓት ኣቃውማ ብዲፕሎማሲ ይኹን ብቁጠባ ይኹን ብገለ ይኹን እታ ሃገር ኣብ ትሕቲ ዜሮ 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 ኣውዲቕዋ ስለ ዘሎ፣ እቶም ነቲ መሲልዎም ድዮም ብፍርሒ ድዮም ዘገልግልዎ ዘለዉ ናብ ነቲ ናይቲ ህዝቢ ትርግታ ልቢ ሪኦም ናብ ንቡር ተመሊሶም ካሕሳ ናይቲ ህዝቢ ክህቡ ይላብዎም። ህዝቢ ኤርትራ ከዓ ብነፍሱ ሓዳግ ስለ ዝኾነ፣ እቲ ፍርዲ እቲ ሕጊ እንድሕር ኣቑምና ከዓ ሰብ ብገበኑ ኣብ ሕግን ኣብ ፍርድን ቀሪቡ ዝግብኦ ወሲዱ እታ ሃገር ናብ ንቡር መሊስና ዓዲ ሕግን ዓዲ ቅዋምን ዓዲ ፍትሕን ክንገብራ ከዓ እጃሞም ከበርክቱ፣ ነቲ ናይ ህዝቢ ቁጥዐ፣ ነቲ ናይ ህዝቢ ስቃይ ክኽትም እጃሞም ክገብሩ ከዓ በዚ ይላብዎም። ኦኬ፣ ቴንክ ዩ። የቐንየለይ ዮናስ፣ ኣመስግነካ። እዚ ድምፂ መድረኽ ኤርትራውያን እዩ። እሞ ትማሊ ኣብ ዝተኻየደ ሰላማዊ ሰልፊ ኣብ ጀኔቭ ውዒልካ ኣለኻ። ከመይ ነይሩ እቲ ናይ ትማሊ ሰላማዊ ሰልፊ? ከመይ ረኺብካዮ? ኣብ ጀነቫ ዝነበረ ህዝቢ እንድሕር ደኣ ርኢኻዮ ግን እንታይ ኢኻ እሞ ክትብል ማለት እዩ። እቶም ኩሎም መንእሰያት መፂኦም እዮም ኣብቲ ቦታ። ሕራይ፣ እቲ ሰላማዊ ሰልፊ ኣብ ምንታይ ዘተኮረ እዩ ነይሩ? እንታይ ክትብል ኢኻ ከይድካ ንስኻን ብጾትካን ናብኡ? እዚ ሽሓት መንእሰያት፣ ኣሽሓት ህዝቢ ዝተኣከበስ እንታይ እዩ ዝብል ነይሩ? ብዛዕባ ኣብ ኤርትራ ሰብኣዊ መሰላት ምርጋፅ ኣሎ፣ ብዙሕ ማእሰርትታት ኣሎ፣ ናይ ፖለቲካ ልዕሊ 10,000 ዝተኣሰሩ ሰባት ኣለዉ እዩ ዝብል። ሓፈሻዊ ብዝርዝር እንድሕር መፂና ግን ዋላ ተሓቲቱ ብሰብኣዊ መሰል ኣብቲ ዓዲ ንምርግጋፅ ተባሂሉ እምቢ ከም ዝበለ እቲ መንግስቲ ልዕሊ ዓመት ከም ዘታለለ እዩ ዝብል። ነዚ ሪኡ ከዓ እቲ ሰብ ከዓ ኣብ ዓድና ነዚ ኩሉ ግፍዒ ዘሎ ከዓኒ ብኣንፃሩ እንታይ ይብል፣ ኣብ ዓድና ነፃ ኮንካ ናይ ምንባር፣ እሱራት ክፍትሑ ክኽእሉ ኣለዎም፣ ኣብ ቤት ፍርዲ ክቐርቡ ኣለዎም፣ በብገበኖም ከዓኒ ክፍረዱ ኣለዎም እምበር በቲ ንስኻ ዝመስለካ ገርካ ክእሰሩ የብሎምን ኢሉ እዩ እቲ ሰብ መፂኡ ኢለ እየ ድኣምን። ኣነ ንባዕለይ እውን በዚ እየ ከይደ ማለት እዩ። ኦኬ፣ ፅቡቅ። ንስኻ ኣብ ዕድሜኻ መንእሰይ ክትኮን ኣለካ፣ ርግፀኛ እየ። ምናልባት ኣብ ሃገራዊ ኣገልግሎት ነርካ እንድሕር ኮንካ፣ ካብ መኣስ ክሳብ መኣስ ተሰሊፍካ ኣብ ሃገራዊ ኣገልግሎት? ከመይ ኣሕሊፍካዮ? ነርካ ዲኻ መጀመርያ? ያ፣ ኣነ ኣቦይ ስውእ ኣባል ቤት ትምህርቲ ሰውራ እየ ነይረ ንባዕለይ። ኦኬ። ኣጋጣሚታት መፅኡ ግን ኣብ ካምፕ ደቀምሓረ፣ ወዲ ደቀምሓረ ስለ ዝነበርኩ ኣጋጣሚታት መፅአ። ኣብቲ ዝነበርኩሉ ግዜ ናይ ገዛና ስእነት ስለ ዝነበረና፣ ነቲ ትምህርቲ ናተይ ትምህርቲ ክቕፅሎ ኣይከኣልኩን። ሳዋ ኣብ ኣባል ሓምሻይ ዙርያ ክወርድ ክኢለ። ካብኡ ወሪደ ከዓ ኣብ ኣሃዱ እንዳ 28 ተወዚዐ ማለት እዩ። ኣብቲ ዝነበርኩሉ ከዓ ኣባል መኮነን ኮይነ ተማሂረ፣ እንዳ ፀረ ታንኪ ዳፋጎት ዝሰርሕ ነረ። ኣጋጣሚታት ኣብቲ ዝነበረ ከማን ኣብ እቲ ወራራት ምስ ተወደአ ድሕሪ ሳልሳይ ወራር ኣብቲ ናይ G50 ዝነበረሉ ሕቶ ልዕሊ 2 ዓመት ተኣሲረ ማለት እዩ። ብጠንቂ ናቱ ሕቶ ዝመፀ ንሕና ንፈልጦ ነገር የብልናን ብዝብል ንሕና ክትእሰሩ ኣለዎም ክቕተሉ ስለ ዝበሉ፣ ኣጋጣሚ ግን ኣብቲ ዝነበርኩሉ እውን ሓላፍነት ስለ ዝነበረኒ እዞም ሰባት እዚኦም ልዕሊ ዓቕሞም ይዛረቡ ኣለዉ። ምክንያቱ እዞም ሰባት እዚኦም ቆፅሊ በሊዖም ናፅነት ኣምፂኦም እንተበዲሎም ከምዚ ክገብሩ ኣለዎም ስለ ዝበልኩ ክሳብ ማእሰርቲ በፂሐ ማለት እዩ። እቲ ዝብለካ ዝፈልጦ ዓቕሚ ማለት እዩ። ብንእስ ዝበለ ይነግረካ ዘለኹ ማለት እዩ። ግዜ ከይወስደኒ። ደሓን ሕጂ ሓንቲ ነገር ክሓተካ፣ ኣቦኻ ተጋዳላይ ምእንቲ ሰላምን ቅሳነትን ራህዋን ምዕባለን ብልጽግናን ናይ ኤርትራ ተሰዊኡ። እቲ ኣቦኻ ዝተሰውኣሉ ዕላማታት ርኢኻዮ ዶ ኣብቲ ንስኻ ተገልግለሉ ዝነበርካ ሃገራዊ ኣገልግሎት ክሳብ ትወጽእ? ካብ ገርመካ ኣነ ኣብ ዝሓለፈ ካብ ቀደም ገለ ነገር ይፈልጦ እየ ነረ፣ ኣይተረኽበን። እቲ ኣቦይ ዝተሰውኣሉ ዕላማ ብጣዕሚ ከም ዘየሎ ከም ዘይነበረ ንፈልጥ እየ። ከም ዘየሎ ዝፈለጥኩሉ ነገር ኣባል ህግደፍ ንኸይከውን ኣብ መጀመርያ ኣብ ሰራዊት ዝመፅኣሉ ብጣዕሚ ዝተቃወምኮ ነገር እየ። ሓንቲ ነገር ነጊርካኒ ነርካ ዓንተቦይ፣ ተኣሲርካ ነርካ። ብምንታይ ምክንያት ኢኻ ተኣሲርካ? ንክንደይ እዋንን ኣበይን ከ? ኣነ ኣብቲ ዝነበርኩሉ ግዜ እንዳ 28 ኣሃዱ እየ ነረ። ኣብቲ ግዜ እቲ ከዓኒ ኣባል መኮነን ተማሂረ ዝመፃኹ ነረ። እታ ንሕና ንመርሓ ዝነበርና ከም ጋንታ እያ ትፍለጥ። I think so ምስ መራሕቲ ሓይሊ ክትእከቡ ኢሎምና እንዳ ፋጎት ፀረ ታንኪ እየ ነረ። እንዳ 28 ኣብ ሰማዕ ዓሰብ ዝበሃል ተኣኪብና ድሕሪ ሳልሳይ ወራር ኣብ 2001 ዝነበረሉ ግዜ እዞም ሰባት እዚኦም ኣኼባ ተገይሩ። እዞም ሰባት እዚኦም ገበን ሰሪሖም ሃገር ሸይጦም፣ ስለምንታይ እዮም እዞም ሰባት እዚኣቶም ሃገር ዝሸጡ፣ እንታይ ክግበሩ ኣለዉ ዝብል ሓንቲ መፅሓፍ መፂኣ ነራ። ኣብዚ ሕቶ እዚ ምስ መፀ ገለገለ ሰባት ካብቶም ንፈልጦም ኣባላት ገለ ግዜ ይኽብልሉ፣ ገለ ግዜ ይኸዱ፣ ናብ ደስ ዝበሎም እንዳኸዱ ክርሸኑ ኣለዎም ክሞቱ ኣለዎም ስለ ዝበሉ ኣብቲ ናይ ሓለፍቲ ኣኼባ ዝነበረ ኣነ ከዓ ርእይቶ ሂበ ነረ ማለት እዩ። ምክንያቱ እዞም ሰባት እዚኦም ቆፅሊ ሂቦም ናፅነት በሊዖም ኣምፂኦምልና፣ ምክንያቱ እንተበዲሎም ኣብ ቤት ፍርዲ ክቐርቡ ኣለዎም ስለ ዝበልና ኣጋጣሚ ንዓይ ኣብ ሰንጋለን ዝበሃል ቦታ ኣሎ ሓደ ከብሮም ዝበሃል ዝፈልጦ ኣባል መኮነን ዝተምሃረ እሱ ሓቁ ኣሎ ስለ ዝበለ እቲ ኣባል ጨብጨብ ስለ ዘበለ ሽዑ ምክንያቱ ድሕሪ 6 መዓልቲ ክንእሰር ክኢልና። ብድሕሩ ኣብ ማይ ዕዳጋ ዝበሃል 17 ዝበሃል ቦታ ኣሎ። ኣነ ሰብ እዩ ዝፈልጦ እቲ ቦታ። ኣብኡ መፂና ኣንደርግራውንድ ኣሎ ንእሰር፣ ጌጋ ኢልኩም ፈርምዋ፣ ንምንታይ ክንፍርም ኢልና ብዙሕ ስለ ዝተዛረብና ልዕሊ 2 ዓመትን 6 መዓልትን ተኣሲርና። ኣብ መወዳእታ ጌጋና ኢልና ኣሚንና ፈሪምና ወፂና ማለት እዩ። ምክንያቱ ከውፃእና ዝኸኣለ ምክንያት ኣሎ። ጌጋና ኢልና ክንወፅእ ስለ ንውፃእና ናይ 2 ዓመትን ገለን ደሞዝና ሂቦም ከዓ ዕረፍቲ ሰዲዶምና ማለት እዩ። ናይ ተኣሰርናዮ ማለት እዩ። ካብኡ ክወፅእ ክኢለ ማለት እዩ። ንሱዳን ድሕሪ 8 መዓልቲ ክብገስ ክኢለ ንሊብያ ድጋሚ ከይደ መኪና ተበላሻትና ኣብ ሰሃራ ጉሒፎምና ከይዶም እዞም ቻታውያን ኣለዉ ሸፋቱ መካይን ሕዲግ ኣብ እንዳ ጨው እንዳ ዓጥሩን ጉሒፎምና ከይዶም። ድሕሩ ድሕሪ ነዊሕ ግዜ ድሕሪ 2 ሰሙን ከዓኒ ንቤተሰብና ደዊልና ብገንዘብና ሓይሊ ነቶም ኣብ እንዳ ዓጡር ዝመፃ መካይን ከዓኒ ንሊብያ መካይን ከም ዝመፃና ገርና ከዓኒ ኩፍራ ኣቲና ማለት እዩ። ካብ ኩፍራ ንደሓር ስጋብ ትራብሎስ ሕማቕ ኣየጋጠመን። ካብ ትራብሎስ ኣቲና፣ ካብ ትራብሎስ ከዓኒ ኣብ ባሕሪ መፂና ከዓ ሞቶስካፍ ገርና ፈቲና። ኣጋጣሚ ልዕሊ ምስ በፃሕና እንዳ ነዳዲ ከዓ ነፊሳትና ከዓኒ ክልተ ሰብ ጥሒሎምን ኣጋጣሚ ሞይቶም፣ እቶም ካልእ ከዓ ድሒና። ብድሕሩ ንሊብያ ተመሊስና ድሕሪ ዓመት ብሰላም ኣትያ ኣብ 2003 ከዓኒ 2003 መወዳእታ ማለት ከዓ ኣትያ ኣብ ጥልያን ማለት እዩ። ሕራይ፣ ሕጂ እዚ ኩሉ መከራ ሰጊርካ መፂኻ፣ እዞም ምሳኻ ዝወዓሉ ኣሽሓት መንእሰያት ኣብቲ ሰላማዊ ሰልፊ ሆ ዝበሉ ከዓ ዳርጋ 90 ካብ ሚእቲ በዚ ሓደገኛ ጉዕዞ ዝመፁ እዮም። እዚ ኩሉ እናኾነ እንከሎ ግን ስርዓት ህግደፍ ኣብ ኤርትራ ግህሰት ሰብኣዊ መሰል የለን፣ ሃገር ብሕጊ እያ ትመሓደር ዘላ። እዚ ሕጂ ንኽሰሶ ዘለና ከዓ ፀላእትና ኣሜሪካን ምዕራብን ዝጥቁኑና ዘለዉ እዮም ይብሉ ኣለዉ። እሞ እንታይ መልሲ ኣለካ ነዚኦም? ብጣዕሚ እየ ኣነ ዝገረም። ኣነ ክልተ ዓይነት እየ ዝኣምን። ዝኾነ ሰብ እውን ኣብ ማስ ሜድያ ክሰምዓለይ ዝደለ ሓደ ክተረድኦ ኣለካ ንሰብ ኢለ እየ ዝኣምን። ምክንያቱ እዞም ሰባት እዚኣቶም ብልቦም ድዮም ዝዛረቡ ዘለዉ? ምክንያቱ ኣብቲ ውዕሎ ዝወዓሉ ድዮም? ካብቶም ኣብኡ ከይዶም ዝተዛረቡ ሰባት 99 ካብ 100 ኣብ ግዜ 77፣ 78 ንሕና ከይተወለድና ከለና ኣይክንቃለስን ኢና ንኤርትራ ትወረር ኢሎም ኣብ ደገ ዝነበሩ ሰባት ኢለ እየ ዝኣምን። ካብቶም ዝረኣኹዎም ስእሊ ገለገለ ሰባት ከዓኒ ዝረኣኹዎም መንእሰያት ከዓኒ ስነ ልቦና ዝወሓዶም ኢለ እየ ዝኣምን ማለት እዩ። ምክንያቱ ርእዮ ክልተ መንገዲ እየ ዝርኢ ኣነ። እቶም ዓበይቲ ቀደም ዝሃደሙ ንስለ ረብሓ ይቃለሱ ኣለዉ፣ ንስለ ናይ ህዝቢ ኤርትራ ፀገምን ተዓዚቦም ኣይኮኑን ወፂኦም። እቶም ሓደ ክልተ ንኣሽቱ ከዓኒ ሰብ ይዞ ክትዛረበሉ ኣብ ዓለም ዘሕፍር ታሪክ ሰሪሖም እየ ኢለ ዝኣምን ማለት እዩ። ኦኬ፣ ነዚ ኣብ ኤርትራ ብሰንኪ ስርዓት እዚ ድምፁ ተዓፊኑ ዘሎ ኤርትራዊ ዜጋ ድምፁ ክኾኖ ከማኻ ኣብ ጄኔቫ ስዊዘርላንድ ዝወዓለ መንእሰይ ከ እንታይ መልእኽቲ ኣለካ? እንታይ ትብሎ? ኣጆኻ እየ ዝብል። ምክንያቱ ይብል ማለት እዩ፣ ዓፈንትን ረገፅትን ኣብ ዓለም ነቢሮም ኣይፈልጡን እዮም። ኣብ መርገፂኻ ርገፅ። ሓቂ በትሪ ሓቂ ትቐጥን እምበር ኣይትስበርን እያ። ንሕና ፅባሕ ንግሆ ናይ ህዝብና ድምፂ ነስማዕ ኣለና፣ ናይ ህዝብና ድምፂ ከዓ ክስማዕ እዩ ይብሎ። ሕቡን ኢኻ እሞ ተሓበን እየ ዝብሎ። ቴንክ ዩ፣ የመስግነካ፣ የቐንየለይ ስለቲ ኩሉ ዝሃብካኒ ሓበሬታ። ምርኤካ ትም ወብሰማዕካ ትም፣ ምርኤካ ትም ወብሰማዕካ ትም፣ ምንትታገ ኣፉካ እለግም ትም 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 ትም። ዘመን እኩይ ዓሬና ወፍታሕ ኣለብኡ ሕክም ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም፣ ኣና ላቱ ይኣዝም ወኣፉየ ይለግም። እባዝር ወጻገም ንየሻዕብ ክትትመም፣ እባዝር ወጻገም ንየሻዕብ ክትትመም። ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም፣ ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። ምን ሐረብ ዲብ ሐረብ ከፌና ከፌና ይንገብ ተጃርብ። ምን ሐረብ ዲብ ሐረብ ከፌና ከፌና ይንገብ ተጃርብ። ምን ዝልም ዲብ ዝልም ከፌና ከፌና ይነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሓልም። ሱቡር ልቅበል ከራሲ ወደላግል ኩርሲ ሓልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ዝኸበርኩም ሰማዕቲ ድምፂ መድረኽ፣ ኣብ ዝቐረባ ዕለታት ካብ ሰማዕትን ተኸታተልትን ዝተፈላለየ ርእይቶን ሓበሬታን መጺኡና ኣሎ። እቲ ካብ ኣፍሪቃ ናይሮቢ ኬንያ፣ ካብ ሱዳን ካርቱም፣ ካብ ማእከላይ ምብራቕ፣ ካብ ዱባይ ቀጠር፣ ካብ እስራኤል ከተማ ተል ኣቪቭ፣ ካብ ከተማታት ኤውሮጳ፣ ካብ ዓዲ እንግሊዝ፣ ኢጣልያ፣ ስዊዘርላንድ፣ ጀርመን፣ ካብ ሕቡራት መንግስታት ኣሜሪካ ኸኣ ካብ ካሊፎርኒያ፣ ቴክሳስ፣ ቨርጂኒያ፣ ሜሪላንድ፣ ኮሎራዶ፣ ፍሎሪዳን ኦሃዮን ዝበጽሓና ንመደባትናን ትሕዝቶናን ዝምልከት መልእኽቲ ኣዝዩ ዘተባብዕ እዩ። ንኹልኹም እቶም ተገዲስኩም መልእኽቲ ዝሰደድኩም ሰማዕትና ብልቢ እናመስገና፣ መደባትና መሃርን ሓባርን ንምግባሩ ንዘሎና ሕጽረታት እናመላእና መደባትና ብምምሕያሽ ከነዕግበኩም ጻዕርና ከም እንቕጽል ቃል ንኣቱ። ብፍላይ እቶም ኣብ ሕቡራት መንግስታት ኣሜሪካ እትርከቡ ሰማዕትና ብቁጽሪ ቴሌፎን 001-222-888-7866 ደዊልኩም ክትሰምዑናን መልእኽትኹም ክትገድፉ ከም እትኽእሉን ብትሕትና ንሕብር። ዝኾነ ይኹን ግዱስ ዜጋ ኸኣ ንመደባትና ዘለዎ ርእይቶን ሓሳብን እውን በዛ ቁጽሪ እዚኣ ደዊሉ መልእኽቲ ክገድፈልና ከም ዝኽእል እናሓበርና ናይ ሎም መደብና ንዛዝም። ሰላም ምስ ኩልና።